ሎሚ ዘካፍለኩም ዘፈር መዘከርታ ዝብል። እንታይ ይብል ኣለኹ? ዘፈር መዘከርታ ዝብል። እግዚኣብሔር ይመስገን። ቃል እግዚኣብሔር ከይና መጀመርያ ክንርኤና ኣብ ዘኍልቍ ምዕራፍ 15 ካብ 37 ክሳዕ መወዳእታ ሓቢርና ክነንብቦ ኢና። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ተዛረቦም በሎም ድማ፣ ንውሉድ ወለዶኦም ኣብ ወሰን ክዳውንቶም ኣዝፋር ክገብሩ፣ ኣብ ዘዘፈር ወሰን ከኣ ሰማያዊ ፍሕሶ ክገብሩ ንገሮም። ነቲ ብኡ ናብ ምንዝርና እትኸዱ ዘለኹም ደድሕሪ ድሌት ልብኹምን ዓይንኹምን ከይትስዕቡ፣ ንዕኡ ርኢኹም ንኹሉ ትእዛዝ እግዚኣብሔር ምእንቲ ክትዝክርዎን ክትገብርዎን ዘፈር መዘከሪ ይኹነልኩም። ንኹሉ ትእዛዛት ምእንቲ ክትዝክርዎን ክትገብርዎን፣ ንኣምላኽኩም ከኣ ቅዱሳት ክትኮኑ እዩ። ኣምላኽኩም ምእንቲ ክኸውን ካብ ምድሪ ግብጺ ዘውጻእኩኹም ኣነ እግዚኣብሔር ኣምላኽኩም እየ። ኣነ እግዚኣብሔር ኣምላኽኩም እየ። እንታይ ግበሩ እዩ ዝብሎም ዘሎ? እስኪ ዘፈር መዘከርታ ግበሩ በሉ። ዘፈር መዘከርታ ንውሉድ ወለዶ እስራኤላዊ ዘበለ እዩ ዝብሎ መጽሓፍ ቅዱስ። ክዳን ምስ ተኸደንኩም እዩ ዝብሎም ዘሎ። ሪኢኹም ኣለኹም? ክዳን ምስ ተኸደንኩም ኣብ ታሕቲ ጫፍ ጫፉ ዙርያ ብምሉኡ እንታይ ግበሩሉ? ዘፈር ግበሩሉ። መቸም ዘን ኣሕዋትና እስኪ ኣለዉ ዲሰ ናይ ናትክን ዘፈር? ኣለዎ የብሉን? የብሉን። ዘፈር ኣብ ታሕቲ ይግበሮ እሞ ነቲ ዘፈር ከዓ ብምሉኡ ሰማያዊ ፍሕሶ ግበሩሉ። እንታይ ግበሩሉ? ሰማያዊ ፍሕሶ። ንስኻ ክትገብሮ ዘፈር ስኡልካ እዩ። እዚ ሰማያዊ ፍሕሶ ዘለዎ ዘፈር ግን እግዚኣብሔር ንደቂ እስራኤል ንውሉድ ወለዶ ክገብርዎ ኣዚዝዎም ዘሎ እዩ። እንታይ ኢልዎ? ዘፈር መዘከሪ ወይ ከዓ ዘፈር መዘከርታ ይኹነልኩም። እንታይ እዮም ክዝክሩ? እቲ ክዳን ተኸዲኖም እሞ ካብን ናብን፣ ካብን ናብን፣ ካብን ናብን ክብሉ ከለዉ ሪኢኻ ኣለኻ። እግሮም ሓፍ ኣቢሎም ክዝሙ እንድሕር ተኸይዶም እታ ሰማያዊ ፍሕሶ ምልስ ተብሎ። ሪኢኹም ኣለኹም? እታ ሰማያዊ ፍሕሶ ኩላ ተገይራ ዘላ ከዓ ኣብታ ክዳን እያ ዘላ። ክፃረፍ ክኸይድ ከሎ፣ ወይኔ፣ ኣንተ ምፅራፍ እሱ። ኩላታ ክዳኖም ሰማያዊ ፍሕሶ ንኹላ ግበሩላ። ንምንታይ ሰማያዊ ከለር ተልካ? ምኽንያቱ ምስ ኣምላኽ ኮኔክት ምስ ናይ እግዚኣብሔር ዝኾነ። ካልእ ከለር ኣይበልናሉ። ሰማያዊ ፍሕሶ ጥራይ። ሰማያዊ እስኪ በሉ። ሰማያዊ ኢኹም ትገብሩላ ኢሉ። ፍሕሶ። ሰማያዊ ፍሕሶ ኩላ ዙርያ ግበሩ ኢሉ። እናኸድኩ ናይ ሚኪ ክሰርቕ ድሕር ደልየ ሕጂ፣ ዋ፣ እሰያ። ክስጉም ከለኹ ገና እያ ትመልሰኒ። ይሕሰቦ ኣብ ልበይ ይወዳእዮ፣ ገለ ክስጉም ከለኹ፣ ኣብ እግርኻ ጣዕ እናበለ ክዳን ክኸድ ከሎ፣ ልክዕ ከምዚ ቀሚሽ ከምዚ ኣቕሽቲ ዝገብሩ ምሻ ኣሎ፣ ነዚ ዓይነት ከምኡ ዘፈር ግን ብምሉእ ዝባ ሰማያዊ ዘፈር ኣለዎ። ስለዚ እግዚኣብሔር እንታይ ዝብሎ ዘሎ? ኣብ 39፣ ነቲ ብኡ ናብ ምንዝርና እትኸዱ ዘለኹም፣ ደድሕሪ ድሌት ልብኹም፣ ዓይንኹም ከይትስዕቡ፣ ንዕኡ ርኢኹም፣ ደድሕሪ ድሌት ልብኹምን፣ ልብኹም ዝሓሰቦን ዓይንኹም ዝረኣዮን ከይትገብርዎ፣ ናብ ገጽኩም ከይትስጉሙ፣ ናብ ገጽኩም ከይትሰሓቡ፣ ኣብ ሓጢኣት መታን ከይትወድቁ፣ ምሳይ ምእንቲ ከይትባእሱ፣ ኣጌንስት ናተይ ከይትኸዱ፣ ንምልክት ንሱ ግበርዎ። ንውሉድ ወለዶኹም ግበርዎ። ዘፈር መዘከሪ ጌርኩም ሰማያዊ ፍሕሶ፣ ሰማያዊ ፍሕሶ ግበርሉ። መታን ክትፍለዩ። ክነግረኩም እየ። እዚ ሰማያዊ ፍሕሶ ኣብ ታሕቲ ዝግበር እስራኤላዊ ምዃኖም ክፍለጡ ይኮነን እቲ ቀንዲ ዕላማ። ንእግዚኣብሔር ብህይወት መታን ክፍለዩ። መታን ክፍለዩ። ተፈልዮም ንእግዚኣብሔር ክነብሩ ምእንቲ ክኸዱ ከለዉ በቃ። ስለዚ ፐርሰናል እዩ፣ ምፍላይ ፐርሰናል እዩ፣ ብውልቂ እዩ። ንውሉድ ወለዶ ኩሉ መጀመርያ እምበኣር እዚ ዘፈር መዘከሪ ከም ንሪኦ ዘለና ምስ እግዚኣብሔር ኮኔክትድ ዝኾኑ ሰባት ምዃኑ እዩ ዘርኢ ዘሎ። ራእዩ ዘፈር መዘከሪ ዝኾነ ጀለብያ፣ ዝኾነ ዓለባ፣ ዝኾነ ገለ ካልእ ሰብ ክገብር ይኽእል ኣኹን ኣብ ግጥሚ ዘሎ። እዚኦም ግን ዋላ ንዑ ድማ ሰብ ካሊእ ኣብቲ ከባቢ ዘሎ ሚድል ኢስት ዘሎ ዋላ እንተገበሩ እዚኣ ፍሕሶ ሰማይ ዘላታ ግን ናቶም ጥራይ እያ። እግዚኣብሔር ኮነ ኢሉ ዘቐመጠ እያ። ንምንታይ? ተቐዲሶም ክፋል ክነብሩ ምእንቲ፣ ንእግዚኣብሔር ተፈልዮምሉ ክነብሩ ምእንቲ። ዘፈር መዘከርታ ኣብ ልብኹም ሓሳብ ምስ መፀኩምን ብዓይንኹም ዝጠመትኩሞን ከከይድኩም ከትገብሩ ምእንቲ። ብዕንተ ገለ ዝጠመትኩዋ ከይደ ከይገብራ ምእንቲ ገና ትፍሕሶ ይኽልክለኒ። ኣብ ልበይ ዝሓሰብኩዎ ከይደ ከይገብሮ ገና ትፍሕሶ። ክስጉም ከለኻ መቸም ከም ዝስረና ይኮነ፣ መፅኩም ኣለዎ ምሽ? ሓቀይ? ከምዚ ናይ ኣሕዋትና ልብሲ እዩ። ስለዚ ክትከይድ ከለኻ፣ ከምዚ ናትካ ክትከይድ ከለኻ ናይ ግድን፣ ናይ ግድን ዝኽልክለካ። ኣብ ኣእምሮም ቅጅል ዝብሎም በቃ ግምቶም ሲ፣ ዋ፣ ኣነ እኮ በዚ ነገር እዚ ተፈለ ተባሂለ እየ እኮ። ኢማጂን፣ ክንደይ ዝኣኽሉ እዮም ክፍለዩ ተልኩም? ብዙሓት። ብዙሓት እዮም ክፍለዩ በዛ ምልክት እዚኣ። ስለዚ ቀዳማይ እምበኣር ምስቲ ሰማያዊ ዝኾነ እግዚኣብሔር ኣምላኽ፣ ምስኡ ርክብ ዘለዎም፣ ሪሌሽን ዘለዎም ወይ ከዓ ናቱ ህዝቢ ምዃኖም ምልክት እዩ። እዚ ሰማያዊ ሕብሪ እዚ እንታይ እዩ? ናይ እግዚኣብሔር ሰባት ምዃኖም፣ ምስ እግዚኣብሔር ሕብረት ዝፈጠሩ በይኖም ወይ ከዓ ምስ እግዚኣብሔር ኪዳን ዝፈጠሩ ህዝቢ ምዃኖም ምልክት እዩ። ወላ ካልእ ጽሑፍ ዋላ ተሪኹሞ፣ ዘፈር ኪዳነይ እስራኤላውያን ምስ ዘመሩ፣ ምስ ዓመፁ፣ ንኻሊእ ከምልኹ ምስ ጀመሩ፣ እንታይ ኢሎም መጽሓፍ ቅዱስ? ነቲ ዘፈር ኪዳነይ ሲ ንዕኡስ ልክዕ ከም ጓል ኣንስተይቲ ክዳና ሓፍ ተብል ናብ ላዕሊ፣ ከምኡ ክዳና ሲ ክሳዕ ብርካ ቃሊዓቶ ኢሉ ይነቕፎም። ነቲ ዘፈር ሪኹም ኣለኹም? ነቲ ዘፈር ክዳን ሲ፣ ነቲ ዘፈር ክዳን ምልክት ተጠንቀቑ ኢልዎም ዝነበረ ነፍሲ ወከፍ በዓል ንኤፍሬም ክዛረብ ከሎ፣ ንእስራኤል ክብሎም ከሎ ሽዑ ምስ ሓንጎሉ ክዝምዉ ምስ ጀመሩ፣ ንኻልኦት ከምልኹ ምስ ጀመሩ ማለት እዩ። ልክዕ እንታይ ኣሎ? ዘፈር ክዳኖም ሲ ልክዕ ከም ሓንቲ ሰበይቲ፣ እስራኤል ከም ሰበይቲ ዝሓስባ እግዚኣብሔር። ሪኹም ኣለኹም? ክዳና በቃ ክዝሙ፣ ክዳና ናብ ብርኪ ሓፍ ከም ዘበለት እዩ መጽሓፍ ቅዱስ። ዘሴም ከምኡ፣ እቲ ዘፈር ክዳነይ ሲ ናብ ብርኪ ክገጽ ንላዕሊ ሓፍ ኣቢልኪ እዩ ኢሉ። ኣይጠቐመክን እቲ ሕብሪ ዘለዎ እቲ ዘፈር ማለት እዩ። ኦንሊ እቲ ቀንዲ ዕላማ ንእግዚኣብሔር ተፈልዮም ንኽነብሩ እዩ። ፍሉይ ህዝቢ እዮም፣ ምኽንያቱ ካብ ግብፂ ዘውፀእኩኹም ኣነ እግዚኣብሔር ኣምላኽኩም እየ። ኣብ ግብፂ እንከለዉ እውን እግዚኣብሔር እኮ ኣይተፈለየሉን እኮ። ኣብ ጭቆና፣ ኣብ ማእሰርቲ፣ ኣብ ኩሉ ተኣሽሙ ባርነት ስለ ዘለዉ፣ ኖ። ኢቭን ክፈልዮም ዝኽእል እውን ዝኾነ ትእዛዝ፣ ዝኾነ ሕጊ፣ ዝኾነ ነገር የብሎምን። ብዘይካ ናይ ኣቦታቶም ኣብርሃም ኪዳን፣ ናይ ኪዳን ሰብ ምዃኖም ጥራይ ይፈልጡ። ክፈልዮም ዝኽእል ነገር ወላ ሓንቲ የለን። ስለዚ ንኹሉ ትእዛዛተይ ምእንቲ ክትዝክርዎን ክትገብርዎን ንኣምላኽኩም ከዓ ቅዱሳት ክትኮኑ እዩ እዩ። ሰብ እምበኣር ዝቕደስ ምንታይ እዩ ዝብል ዘሎ? ትእዛዝ እግዚኣብሔር ብምሕላውን ብምግባርን ኢኻ ትቕደስ። ሰብ ዝቕደስ ነቲ ቃሉ፣ ኣብ ህይወቱ ክሓብሮ ከሎ እዩ። ሰብ ዝቕደስ ምንታይ ይብሎ ኣለኹ? ነቲ ቃል ክሓብሮ ከሎ እዩ። ነዚ ቃል ነዚ እንድሕር ሓቢርኩሞ፣ በዚ ሰማያዊ ፍሕሶ ዘሎ ብኡ እንድሕር ተኸልኪልኩም፣ ብርግጽ እቲ ኣነ ኣዝየ ዘለኹ ተሓብርዎ ኣለኹም ማለት እዩ። ትሰምዑን ኣለኹም፣ ትእዘዙን ኣለኹም ማለት እዩ ዝብሎ ዘሎ ቃል ዘሎ። ስለዚ ዘሚኻን ኣይዘሚኻን፣ ረኺስካን ኣይረኺስካን፣ ተባኢስካን ኣይተባኢስካን፣ ተቐይምካን ኣይተቐይምካን ሲ ፍሉጥ እዩ በቲ ክዳንካ፣ እቲ ክዳንካ። በቲ ክዳንካ። ጥሒስካ ተኸድካ፣ እቲ ክዳንካ ኣብ ከሎ ክስተካሰስ ኢኻ እዩ። እቲ ዘፈር ኣብኡ ዘሎ ሲ መኽሰሲኦም እዩ፣ መድሓኒኦም እዩ። ተጥሒሶሞ መኽሰሲኦም እዩ። ንዕኡ ተጠቂሞም ከዓ ካብ ኩሉ ነገራት ንሕሕቆም ከዓ መድሓኒኦም እዮም፣ መኸልከሊኦም እዩ። ኡነዳር ወይ ኣሃ ክልቲኣ ሓንቲ እያ ምርጫ። ስለዚ እምበኣር ንእስራኤላውያን እዚ ክዳን እዚ ግበሩሉ። ብዙሕ ምልክታት ንእስራኤላውያን ዝሃቦም ኣሎ። ንኣብነት ሕጂ ኣሮን ሪኢኹም ኣለኹም፣ ናብ ቤት መቕደስ፣ ናብቲ ቅድስተ ቅዱሳን ክኣቱ ከሎ፣ ኤፎድ ክኽደን ከሎ ይብሎ መጽሓፍ ቅዱስ፣ ምሽ? ኣብዚ ክሳዱ 12 እምኒ በብስማቶም ዝተጻሓፈ ጠልጠል እናበለ ይኣቱ። ኣብ እምኒ ተጸረበ፣ ልክዕ ከምዚ ሞባይል በሎ፣ ጽሩብ ኮይኑ፣ ዮሴፍ፣ ይሁዳ ድዩ፣ ዛብሎን ድዩ፣ ገለ ድዩ፣ ነናቱ ጽሑፍ ዘለዎ በብሰለስተ ሪጋ፣ በብሰለስተ ሪጋ 12 ኣእማን ኣብዛ ክሳዱ ጠልጠል ኣቢሉ ናብቲ ቅዱስ ቅዱሳን ይኣቱ። ነቲ ህዝቢ እቲ ንሱ ሊቀ ካህን ኮይኑ ኣብ ቅድሚ እግዚኣብሔር ይቐርብ ከም ዘሎ ብቁጽሪ ደቂ እስራኤል ን12ኦም ሽም ጽሒፉ ይኣቱ። ኣብዚ ጠልጠል ኣቢሉ ክሳዱ። ፍልይ ዝበለት ከኣ ኣላ ናይ ኣሮን ከኣ። ኣብቲ ሰማያዊ ፍሕሶ ቃጭል ከኣ ኣላ። ቃጭል ከኣ ኣብኣ ኣለዋ። እምቢ እንድሕር ኢሉ፣ ከምቲ እግዚኣብሔር ዘይደለ እንድሕር ኢሉ፣ ኣብታ ውሽጢ ቤት መቕደስ ይመውት፣ ጎቲቶም የውጽእዎ። ጭው፣ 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 ዘላ ንሳ ኦረዲ ጭው እንድሕር ዘየላ ተኻርጁ ኣሎ ማለት እዩ። ምኽንያቱ ድሕሪ ሞይቱ ከይዱ ናብታ ቅድስተ ቅዱሳን ጎቲቱ ዘውጽኦ የለን። ኣብኣ ኸኣ ረኽባ። ሕጂ እቲ ቃጭል ከይመውት እያ ትብል መጽሓፍ ቅዱስ። ከይመውት ሲ ቃጭል ግበር፣ ቃጭል፣ ቃጭል ግበር ኣብኡ። ሕጂ ክንቀሳቐስ ከሎ ናይ ግድን እዩ፣ ምሽ? ክዓጥን ከሎ፣ ገለ ክገብር ከሎ፣ ኤቭሪቲንግ ኣብቲ ውሽጢ ቅድስተ ቅዱሳን ዝርእዮ ወላ ሓደ ስለ ዘየለ፣ እንታይ ክገብር? ይንቀሳቐስ ከሎ ድምፁ ክሰምዖም። ኦኬ? ጭርጭር ንሕና ምጽኣ ግን ጎቲትካ ምውጻእ እያ፣ በቃ ገመድ ጌርካ። ክኣትዉ ይኽእሉ እዮም። ከቢድ ነይሩ። ስለዚ ኣሮን ቃጭል ከይተረፈ ኣለዎ ብታሕቲ። እቲ ቃጭል ንደቂ እስራኤል ንኹሎም ኣይኮነን። ነቲ ሊቀ ካህን ናብታ ቅድስተ ቅዱሳን ክትኣቱ ከላ ክትሪኣ። እዚ ዝብለኩም ዘለኹ ኣነ ዘፈር ክዳኑ እሞ ኸዓ ሰማያዊ ሕብሪ ግን ንኹሉ ወለዶ ደቂ እስራኤል እዩ። ንኹሉ። እስኪ ሕጂ ብሓቂ ብቕንዕና እስኪ ንዛረብ። እዛ ዘፈር እዚኣ፣ እዛ ሰማያዊ ሕብሪ ተድልየና ዶ ተድልየና? ተድልየና ፈረቓን። ህዝቢ ኣምላኽ ተባሂልና ከም ህዝቢ ኣምላኽ ምፍላይ ስለ ዝሰኣናሲ ተድልያ። ተድልያ። ሕብሪ ሳጌራ ተኸድና ዘፈር ክዳንኪ ዝኾነ ሰብ ምብላ። ሳሚ እንድሕር ከይዱ ኸዓ፣ ሳሚ ናብ ጽቡቕ ዘይኮነ እንድሕር ከይዱ፣ እዋ፣ ኣንታ እቲ ሕብራዊ ዘፈር ክዳኑ ኣይርእየኒ ዘሎ። በቃ። ህዝቢ ኣምላኽ ኣብ ሰዓት ዝብለኩም ኣለኹ። ዋና ነገር ኢልኩም ኣለኹ። የድልየ እዩ ዘፈር፣ ዘፈር መዘከር የድሊ እዩ። ንምንታይ እዩ ዕላምኡ? ንእግዚኣብሔር ንክትፍለ እዩ። ንእግዚኣብሔር ምእንቲ ክትቅደስ እዩ። ንእግዚኣብሔር መታን ክትነብር እዩ። እስራኤላውያን ኣብ ትሕቲ ሕጊ ስለ ዘለዉ፣ ብደገ ብዝረአ ነገር ኩሉ እግዚኣብሔር ሰሪዑሎም። ንሕና እኮ ንቃሉ፣ ንመንፈሱ፣ ነቲ ዳግም ተወለደ መንፈስና፣ ንጸግኡ ጥሒስና ኢና እኮ ኣብ ኲናት፣ ኣብ ባእሲ፣ ኣብ ቂምታ፣ ኣብ ጽልኢ፣ ኣብ ዓመጽ፣ ኣብ ገለ ዘለና እኮ ጥሒስናዮ። ሰማያዊ ሕብሪ ዘይኮነስ፣ ሰማያዊ ኣምላኽ ባዕሉ መንፈስ ቅዱስ ጥሒስና ኢና ንኸ ዘለና። ደፎም እቲ ሕብሪ። ሕብሪ ደፎም። መንፈስ ቅዱስ ኣይተሓተምናን ዲና? እሞ ክትከይድ ከለኻ እኮ ንዕኡ እኳ ጥሒስካ ኢኻ ክትብል ዘለኻ። ሰማያዊ ሕብሪ ክዳን ደኣ እሞ ኖርማል፣ እሱ ትሕቲ ሕጊ እዩ። ኣብ ትሕቲ ጸጋ ግን ዋና ነገር ግን ሰማያዊ ሕብሪ ዘይኮነስ ሰማያዊ ኣምላኽ መንፈስ ቅዱስ ኣለና ንሕና። ንዕኡ ጥሒስና ኢና ጀስት ንኸይድ ዘለና። እዚ ኩሉ ማሕበር ኣምላኽ ዘሎ፣ እዚ ኩሉ ካባይ ጀሚርኩም ዝኾነ ነገር እግዚኣብሔር ዘይፈትዎ ነገር ዝግበር ኣለኩም ኣለኹ። ነቲ ሰማያዊ መንፈስ ቅዱስ ንዕኡ ጥሒስና ንኸይድ ከም ዘለና ክንፈልጥ ይግባኣና ማለት እዩ። ነዚ እንድሕር ትጥሕሶ ሃሊኻሲ፣ ካብ እስራኤል እዛ ክዳን እዚኣ ምእዛዝ ኣየድልን እዩ። የድሊ ድዩ? ኣየድልን። እቲ ዋና ነገር እንዲ ዝጠሓስ ዘሎ። ዋና ነገር ክጠሓስ ዘሎ። እስራኤላውያን ኣብዚ ምድሪ ክመላለሱ ከለዉ፣ ድንኳን ምርኻብ ነይርዎም ኣብ ምድረ በዳ፣ መጽሓፍ ቅዱስ ምሽ? ድንኳን ምርኻብ ግበረለይ ስለ ዝበለ፣ ብጣዕሚ ዝገርመኒ ነገር፣ ኣብቲ ድንኳን ምርኻብ ሪኢኹም ኣለኹም? ክነቕሉ ከለዉ፣ ኣዕሪፎም ውዒሎም፣ ክነቕሉ ከለዉ እውን መጽሓፍ ቅዱስ ሰማያዊ እዮም ዝኸድንዎ። ይግልገሉሉ፣ ተበገስ ምስ ተባህለ ክብገሱ ከለዉ፣ ሪኢኹም ኣለኹም? ክብገሱ ከለዉ፣ መጽሓፍ ቅዱስ ግን ነቲ ታቦት ምስክር፣ ነቲ ታቦት ንዕኡ ኣሮን ዘሎ ልክዕ ምስ ኣውረዶ፣ ነቲ መጋረጃ ዘሎ ክድን የብሎ። ብላዕሊ ሰማያዊ ድፍን፣ ነቲ ቀዋሚ ቀንደል ዘሎ ንዕኡ ኸዓ እንደገና ሰማያዊ ክድን፣ ነቲ እንጌራ ምርኣይ ጠረጴዛ ሰማያዊ ክድን፣ ነቲ መሰውኢ ሰማያዊ ክድን፣ ንኹሉ ጭሕሎ ዘሎ፣ ካራ ዘሎ፣ ገለ ዘሎ፣ ፋርኬታ ዘሎ ብምሉኡ ኣብ ሰማያዊ ክድን። ከምኣ ከይቀደነ እንድሕር ተንቀሳቐስ የለን። ሰማያዊ ሕብሪ እዩ ዝኽደን። ኣለኹም ዶ ምሳይ? ሰማያዊ ሕብሪ ተኸዲኑ እዩ ኣብ ጉዕዞ ዝኸይድ። ኣነ ንስኻን ሓደ ነገር ትረድእኒ። ኣነ ንስኻን ኣብ ጉዕዞ ኣለና። ሓወይ፣ እዚ ሰማያዊ እዩ ዘድልየካ። ኣብ ክርስትና ጉዕዞ ስለ ዘለና፣ ኣብ ጉዕዞ ክርስትና ዘሎ እዚ ሰማያዊ እዚ የድልየና ኣሎ። ዋና ዕላምኡ ግን እዩ ዘሎ ሕጂ ኣነ። ንምንታይ እዚ ዘፈር መዘከርታ ግበሩ ዝብል ዘሎ? ዘፈር ኖርማል ኣለዎ። ኣብቲ ዘፈር ግን ሰማያዊ ፍሕሶ፣ ሰማያዊ ሕብሪ ግበሩሉ እዩ ዝብል ዘሎ። ንምንታይ? መታን ክቕደሱ፣ መታን ንእግዚኣብሔር ክፍለዩ። ትገብርዎን ኣይትገብርዎን፣ እቲ ኣነ ዝኣዘዝኩኹም ትገብርዎን ኣይትገብርዎን፣ ትሕልውዎን ኣይትሕልውዎን ትፍለጡሲ በቲ ዘፈር ክዳንኩም እዩ ዝብል ዘሎ። ስለዚ ሰማያዊ ሕብሪ ፍሕሶ ዘፈር ግበሩ። የድሊ እዚ። ብርግጽ ንዓይ መታን ክትፍለዩ የድሊ እዩ። ምኽንያቱ በሉኒ፣ እንድሕር ናይ እግዚኣብሔር ኮንካ፣ ንእግዚኣብሔር እንድሕር ዘይትፍለ ኮንካ፣ ንእግዚኣብሔር ደይኮንካ ትፍለ ዘለኻ፣ ስም እግዚኣብሔር ኢኻ ተጽርፍ ዘለኻ። እንድሕር ዘይተፈልዮም፣ ካብ ግብጺ ውፅእዎም ደኣ ይኹን እምበር በኩም ኣለኹ። ንእግዚኣብሔር ስለ ዘይነብሩ ንእግዚኣብሔር መሊሶም መፅረፊ እዩ። እዚኦም ድዮም ህዝቢ ኣምላኽ? ሓደ ሓደ ግዜ፣ ምሳኹም ድያ? እዚ ምሳኹም ትፈልጡ ዶ? እንታይ ድዩ? ገለገለ ምስ ረኣይላ፣ ምሳኹም ድያ? ቸርችኹም ድያ? ኣብ ገለገለ ምሽ ወይ ከዓ፣ ርእሳ ወይ ርእሱ ከይገለፀ ምሽ ፀንሕ ገለ ምታት፣ እሺ፣ በቲ ስኻ ትብሎ መፂኻ ሰላም ክትብሎ ከለኻ፣ መንፈሳዊ ቋንቋ ጌርካ ክትዛረብ ከለኻ፣ ወለ፣ ምሳኹም ድያ? ይጅረሳ ከሎ። ኣነ ክንደይ ኣለኹ። ንምንታይ ምሳኹም ድዩ ምሳኻ ዝብጠቅም? ምኽንያቱ ክትፍለ ስለ ዘለካ እኮ። ክትፍለ ኢኻ ዘለካ። ተተፈሊኻ ጥራይ ኢኻ ትፍለጥ። ኣነ ሕጂ ሱቕ ኢለ ብከተማ ከይደ ብክልተ ነገር እየ ዝፍለጥ። ወይ የሱስ መድሓኒ ኢለ ክምስክር ኣለኒ፣ ሓደ ክፍለጥ ኮይነ ምስ መን ናይ መን ምዃነ ማለት እዩ። ወይ የሱስ ምዃኑ ኢለ ክምስክር ክነግር ኣለኒ፣ ወይ ከዓ ኣብዚ እናተመላለስኩ ክርስቲያናዊ ካራክተር ሒዘ ክመላለስ ኣለኒ። እውነት ኣለዎ። ካብ ክልቲአን ሓንቲ እያ ምስክርነት። ብክልቲአን ኢኻ ትግለጽ። ብቓል፣ ብህይወት። እምነት ብምስክርነት እዩ ተፈጻምነት ዝህልዎ። እምነት ብምስክርነት ተፈጻምነት እንድሕር ክህልዎ ኮይኑ፣ ክልቲአን እተን ምስክርነት፣ ሓንቲ ናይ ቃል፣ ሓንቲ ናይ ህይወት እያ። ክልቲአን ዝሓዘ ጥራይ እዩ እዚኣ ሰማያዊ ፍሕሶ ዳርጋ ኣብ ህይወቱ ከም ዘላ እዩ በቃ። ክልቲአን ዝሓዘ ኣማኒ እዩ። ብቓል ይነግር፣ ብህይወት ይነብር። ሪኹም ዶ? ካብ ክልቲአን ሲ ብሓደ እዮም ዝፈልጡኹም ኣብ ከተማ ወይ መሳርሕትኹም ወይ ገለ ብሓደ እዮም። ጎይታ ተረዲእካ ከዓ ብርግፅ ከዓ እንተደልካኒ ብክልቲአን ከዓ ትፍለጥ። ዕላማ ናይ እግዚኣብሔር ግን ብክልቲአን ክትፍለጥ እዩ። ትነግር፣ ትነብር። እንድሕር እታ ምንባር እንድሕር ዘየለ ኮይና፣ ነቲ ትዛረቦ ዘለኻ ስለ ዘይትገብሮ ቀዳሞት ከሰስቲ ከሳተሙ። ንዓኻ ጥቀም ካብሉኻ መጀመርያ። የሱስ ጎይታ እዩ። ስለዚ እግዚኣብሔር ዝደልዮ ዘሎ ዘፈር መዘከርታ ክገብሩ፣ ሰማያዊ ሕብሪ ክገብሩ። የሱስ ጎይታ እዩ። ጎይታና የሱስ ክርስቶስ ኣብዚ ምድሪ ክመላለስ ከሎ ሪኢኹም ኣለኹም። ጎይታ ሰማያዊ ክንሱ ሪኢኻ ኣለኻ ኣብዚ ምድሪ ናይ ኣዳም ስጋ ሒዙ፣ ስጋ ሪኢኹም ኣለኹም፣ ሪኢኻ ኣለኹም። ከምዚ ንሕና ስጋ ሒዙ ተመላለሱ፣ ሓቂ ዶ? ኣብዚ ምድሪ ሰብ ኮይኑ ተመላሊሱ ይብለና መጽሓፍ ቅዱስ። ካልእ ኩሉ ብዘይካ እዛ ከምዚ ከማይ ስጋ ዝለበሶ ተዘይኮይናስ ካልእ ኩሉ ናይ የሱስ ኣምፁ ኤቭሪቲንግ ሰማያዊ እዩ። እቲ ሓይሊ ተበልኩም፣ እቲ ግሬስ ተበልኩም፣ እቲ ህይወት ተበልኩም፣ እቲ ምስክርነት ተበልኩም፣ እቲ ትምህርቱ ተበልኩም፣ ኩሉ ምፁ ናይ የሱስ። ከምኡ ድዩ ይኮነ ብሩኻት? ከምኡ እዩ። የሱስ ከዓ ንሕና ኣብነት ስለ ዝኾነ ሕና ሪኢኹም ኣለኹም እንጂ ንሕና እንጂ መፅሓፍ ቅዱስ እንታይ ዝብል? ከምቲ ናይ ኣዳም ዝወረስናዮ ስጋ፣ እዚ ናይ ኣዳም ስጋ ምሳሌ እዚ ሰብ ስለ ዝኾንና እዚ ወሪስና ኣለና። ከምኡ ከዓ እቲ ሰማያዊ ክንወርሶ ኢና ኢሉ፣ ሰማያዊ። ሕጂስ ምድራዊ ነገር ሒዝካ ኣለኻ፣ ፅባሕ ከዓ እቲ ሰማያዊ ኢኻ ትሕዝ። ኣብዚ ምድሪ ከለኻ ሰማያዊ ትሕዝን ኢኻ። የሱስ ከማን ንባዕሉ ሞይቱ ምስ ተሰብ ብድሕሪኡ ዘሎ እታ ክቡር ስጋ ሒዙ ብድሕሪኡ ከም ድሌቱ ናፍቲ ናፍትን ተዓፂ ከሎ ይኣትዎም ገለታት ሓቂኖ ከይሞተ ከሎ ግን ዘሲ ከም ዝኸማና ብዘይ ሓጢኣት ከም ዝኸማና ዝድኻሙ እዩ ኢሎም ምሽ ሓቂኖ ብዘይ ሓጢኣት። ኣነ ዘለኹ እቲ ሜንታሊቲ ዝነበረ ናይ ጎይታና የሱስ ክርስቶስ ግን ኤቭሪቲንግ በቃ። እቲ ዝገርም ነገር ግን ኢየሱስ ንባዕሉ እዚ ዘፈር ክዳን ነይርዎ። እዚ ዘፈር እዚ ንውሉድ ወለዶኹም እስራኤላዊ ኩሉ ኢሉ ስለ ዝኣዘዘ ዘፈር ክዳኑ እሱ እዩ። That's why ሓንቲ ታሪክ ንፈልጣ፣ እታ ደም ዛሕዛሕ ዝብላ ዝነበረ ናበያ መፅያ? ናብ የሱስ መፅያ ዘፈር ክዳኑ እንተተንኮኹ ኢላ ይብል። ካልኦት እውን ኣለዉ። ዘፈር ክዳኑ ክትንኪ ጥራይ ለመንዎ ትብል። ዝተንከየ ዘብል ከዓ ይሓዊ ነይሩ ኢሉ መፅሓፍ ቅዱስ። ኣነ ዝብል ዘለኹ ሕጂ እታ ዘፈር ክዳን ክንዮ እቲ ናብራ ሲ ኢልኩም ኣለኹ። ናይ የሱስ ክንዮ እቲ ናብራ፣ የሱስ እታ ዘፈር ክዳን ክገብራ ክፍልለ ኣይኮነን ገይርዋ የሱስ ክርስቶስ። እሱ መሰረት ፍሉይ እዩ። እታ ዘፈር ክዳን እታ ሰማያዊ ሕብሪ ሲ በቃ ኣለኹ። ብዘይካ ንየሱስ ንኩሉ እስራኤላዊ እያ ትምልከት። እሱ ግን ብኣቶም ስለ ዝመፀ ኢልኩም ኣለኹ። ሕጊ ስለ ዘይጥሕስ የሱስ እታ ክዳን ገይርዋ ኣሎ ኦልሬዲ። ኣለና ብሓደ። እታ ክዳን ገይርዋ ኣሎ። ኦልሬዲ የሱስ ግን በቃ ካብቲ ርክሰት፣ ካብቲ ሓጢኣት ግን ፍሉይ የሱስ። ኣሜን ዶ? ንሕና ሕጂ ግን ምድራዊ ኣብ ስለ ዘለና ሕጂ ስጋ ስለ ዘለና ብተፈላለየ ነገር ስለ ዘሎ ንሕና ግን ከምቶም እስራኤላውያን እቲ ዘፈር ዘለዎ ክዳን እንተዘይገበርና ዕላማና ግን ከምኦም ክንፍለ እዩ። ኣፈላላይና እዩ እምበር እታ ታርጌት ግን ምፍላይ እያ። ንሶም ክፍለዩ ንሕና ከዓ ብክርስቶስ ጎይታ ኣሚንና ምስ ደሓንና ንኽንፍለ እዩ። That's why ተፈለዩ ርኩስ ኣይትተንክዩ ዝብል መፅሓፍ ቅዱስ። ካልኣይ ቆሮንቶስ 16 ተፈለዩ ርኩስ ኣይትተንክዩ። ኣብዚ ምድሪ እምበኣር እንኮለና ህይወትና ኹን ኣተሓሳስባና ንሕና ሜንታሊቲ ኹን ኤቭሪቲንግ እንዳተለወጠ፣ እንዳተለወጠ፣ እንዳተለወጠ ክኸይድ ዝግብኦ። ከም ናይ ጎይታና የሱስ ክርስቶስ ህይወት ኣብዚ ምድሪ ብዘይ ሓጢኣት ዝመላለስ ነበረ። ንሕና ግን ናብኡ ገጽና ንኸይድ ስለ ዘለና ናብ ፍጽምና፣ ናብ ምልኣት ጎይታና የሱስ ክርስቶስ ሪኢና ናብ ልክዕ ምልኣት ናቱ ኢና ንኸይድ ዘለና። ሓቂ ዶ? መፅሓፍ ቅዱስ ከምኡ ዝብለና ኤፌሶን። ክትልወጥ ክትክእል ኣለካ። From day to day, from day to day, from day to day ክርስቲያን ክልወጥ ክኽእል ኣለዎ። እንድሕር ዘይልወጥ ኮይኑ ክርስቲያን ቀዳማይ ንወንጌል ዕንቅፋት እዩ። ድሕር ዘይንልወጥ ኮይንና ንወንጌል ባዕልና መስከርቲ፣ ባዕልና ዕንቅፋት። ከምኡ ከም ዘሎ ትፈልጡ ዶ? That's why ንሰብ ቆሮንጦስ መፅሓፍ ቅዱስ ክዛረብ ከሎ ጳውሎስ እንታይ ኢልዎም? ንህዝቢ ኣምላኽ ይኹን ንኣይሁድ ይኹን ንፅርኣውያን ንሓደ እኳ መዐንቀፊ ኣይትኹኑ፣ ኣይትግበሩ ኢሉ፣ ኣይትዕንቅፉ ኢሉ። እሞ መፅሓፍ እዚ ዘፈር መዘከርታ ትፈልጡ ዲኹም? መፅሓፍ መዘከርታ ዝበሃል ከም ዘሎ፣ መፅሓፍ መዘከርታ ዝበሃል ኣሎ። እቶም ንእግዚኣብሔር ዝፈርሑ ብዛዕባ እግዚኣብሔር ዝተዘራረቡ ዝፀሓፍ መፅሓፍ መዘከርታ ከዓ ተገንፀለ እዩ ዝብል። ዝስም ከምዚ ዓይነት መፅሓፍ ክግንፀል እዩ። ንእግዚኣብሔር ዝፈርሑ ሰባት ኣብኡ ተፃሒፉ ክፀንሕ እኮ። እቶም ንእግዚኣብሔር ዝፈርሑ ሲ ንሓድሕዶም ተዘራረቡ ኢሉ መፅሓፍ ቅዱስ። ኦኬ? መፅሓፍ መዘከርታ ከዓ ተገንፀለ እያ ትብል። ይግንፀል። ንእግዚኣብሔር ዝፈርሑ ማለት እዩ። ብቅድስና፣ ብፅድቂ፣ በቲ እግዚኣብሔር ዝደለ መንገዲ ዝኣትዉ ዝወፁ ነበሩ ማለት እዩ። ብፍቓድ ኣምላኽ ዝኣትዉ ዝነበሩ መጽሓፍ ይጽሕፎ እግዚኣብሔር። እዛ መጽሓፍ መዘከርታስ ይብለካ ኣለኹ፣ ኣብኣ ናትካ ዋላ ክትጽሓፍ እዛ ዘፈር መዘከርታ ተድሊ እያ። እታ ዘፈር መዘከርታ ሜንታሊቲ ንሳ እንድሕር ሓሲብና፣ ምፍላይ እንድሕር ርእሳ ብኣ እንድሕር ርእስና ቀኒናዮ ኣለኹ ኣለኹ። ኣብዛ መጽሓፍ መዘከርታ ዝጽሓፍ ከኣ ኣለኹ ኣለኹ። እቲ ጽቡቕ፣ እቲ ቅዱስ፣ እቲ ጻድቕ ዝኾነ ህይወት እዩ ዝጽሓፍ ኣሎ። እቲ ጽቡቕ ግብሪ፣ እቲ ሰናይ ግብሪ እዩ ዝጽሓፍ። የሱስ ጎይታ እዩ። ኣምላኽ ይመስገን። እሞ ዘፈር መዘከርታ ተድልያ ማለት እዩ። እ? ክንእዝዛ ኢና ማለት እዩ። ንኽትእዘዝሲ ኣብ ፍርቂ ዶ በጺሐ ኣለኹ? ይሰምዑ። ኣብ ፍርቂ በጺሐ ኣለኹ። ኢየሱስ ጎይታ እዩ። መጽሓፍ መዘከርታ ተጻሒፉ ተቐሚጡ። ከከም ኣካይዳኻ፣ ከከም ግብሩ ንነፍሲ ወከፍ መታን ክህቦሲ፣ ዓስቢ ምሳይ ዘሎ ኢየሱስ ርኣይ። እምበኣር እዚኣ ዘፈር መዘከርታ ንእስራኤላውያን ዝተባህለት፣ ንሕና ኣመንቲ ክርስትያን the same ብናቱ፣ ንሕና ግን ኣብ ትሕቲ ጸጋ ስለ ዝኾንና፣ እዚ ዓባይ ነገር ክነግረኩም እየ። ንዓኣቶም ሕጊ ይመልኮም እዩ፣ ሓጢኣት ይመልኮም እዩ ንዓኣቶም። ኢኹም ዶ? ንዓኣቶም ሓጢኣት ስለ ዝመልኮም ተራገጽ እያ በቃ። እሳ እቲ ሓጊዛቶም ኣብ ዓመፅ ገለ ክርከቡ ናይ ግድን እዩ። ንሕና ግን ኢለኩም ኣለኹ፣ ሪዝን ዝበሃል፣ ኤክስኪውዝ ዝበሃል የብልናን። እንታይ ፈጥርኩም? ትሕቲ ጸጋ ስለ ዝኾንኩ ሓጢኣት ኣይመልከኩምን እዩ። ሓጢኣት ንዕኦም ግን ይመልኮም እዩ። ኣብ ዓለም ዘሎ ሰብ ሓጢኣት ስለ ዝመልኮ፣ ሓጢኣት ባርያ ገይሩ ዝሕዞ። ኪድ ናብቲ፣ ኪድ ናብቲ፣ ድሌትካ ግበር ዝብሎ ዘሎ። ባይ ዘ ወይ፣ ሓደ ነገር ክነግረኩም። ሰይጣን ኣስሒቱኒ ዝበሃል ኣዳም ሄዋን ተጠቀመትሉ ኣብ ሰዓት እዚ ከም ዝሰርሕ ትፈልጡ ዶ? ንዓና ይሰርሐልና እዩ እሱ። ኣፍቂድካሉ ኢኻ እምበር ሰይጣን ኣስሒቱኒ ዝበሃል ሲ ኣባና ኣብ ኣመንቲ ሲ ኣይሰርሕን እዩ። እንታይ ትገብር ነገር ከስሕተካ ከሎ። እዎ መስሓቲ እሱ። ሓንቲ ዕላል ኣለዋ ክነግረኩም እስኪ። ኣብ ዘከርኳ። ቡን ሰትያ ነይረን ኣንስቲ ሲ። መሓር እናሰትያ ከለዋ እታ ፍንጃል ጡብ ኢላ ካብ ኢዳ። ኤህ፣ ይቕዘፍካ ኢላቶ። ንሰይጣን እያ ከምኡ ትብሎ ዘላ እኮ። ይንዓልካ ገለ ኢላቶ። ኣብኡ ጸኒሑ ሓደ ሰብኣይ ከኣ፣ "ባዕልኺ ብስንፍናኺ ወዲቅካስ እንታይ ገይሩኪ ኣብ ገዝኡ ዘሎ?" ኢልዋ። ድሓር ተራኺቦም ምሸት መጺእዎም። ብጣዕሚ ርኢኻ፣ ሰብ ስቕ ኢሉ ዝኽሰኒ ንዓይ። ኣብ ዘይብሉ፣ ኣነ ኣብ ዘይብሉ ኩሉ ግዜ ሲ፣ ባዕላ ወዲቓታ ብስንፍናስ ዝመለስካያ መልሲ ብጣዕሚ እያ ጽብቕቲ። ምሳኻ ፍረንድ ክኸውን ደሊ ኣለኹ ኢልዎ። ከተማ ዎክ ንግበር ንዓና ኢልዎ ወሲድዎ ከተማ። ከተማ ወሲድዎ፣ ተዛዊሮም፣ ገለ መልታት ኣብሊዕዎ፣ ኣስትይዎ። ደሓር ክፈላለዩ ምስ ደለዩ፣ "ቴንክ ዩ፣ በቃ፣ ካሊእ መዓልቲ ቀጻሊ ንራኸብ፣ ሄሎ" ኢልዎ። ከይዱ ኸዓ፣ ኣንጀራ ኸዓ ከይዱ። ስለዚ፣ ኣስሒትኒ፣ ሰይጣን ኣስሒትኒ ዝበሃል ንኣማኒ ኣይሰርሕን እየ ዝብሎ። ደግሞ ተመዒቱ ብዘሎ ሓፂን ክትረግፁ ስልጣን ሂበኩም ኣለኹ፣ ዝጎድኣኩም ከኣ የለን ኢሉ። ንሱ ክጋግየካ ነው። ዋላ ጳውሎስ እንታይ ኢሉ? ውዲቱ ኣይንስሕቶን ኢና፣ ነቨር ኤቨር። ውዲቱ ካብ ኣዳም ሄዋን ጀሚሩ ዝገበሮ ትሪክ ቀውዒ ቁጽሪ ኣሎ። ኣይንስሕቶን ንሕና ግን። ና ኢሉ። ስለዚ ነቲ ንስኻትኩም ይቕረ ዝበልኩምሉ ኣነ ኸኣ ይቕረ ክብለሉ እየ። ነቲ ሓዊ እንዲ፣ ነቲ ሓዊ እዩ ኣብ ቆሮንጦስ ዝተባህለ። ስለዚ ሰይጣን ኣስሒቱኒ መቸም ዝብል ኣሎ ሚኪ። ኣማን ብጎይታ ኾንካ ሰይጣን ኣስሒቱኒ ይብል ኣሎ። ኣብ መጋባእያ ኣይትስማዕ፣ ዋላ ሽማግሌ ትስማዕ። ስልጣን የብሉን ኣባኻ፣ ግደ የብሉን፣ ዕድል የብሉን። ኣትሊስት ከማን እንታይ ትብለካ? ትምኒትኩም እዩ መጽሓፍ ቅዱስ። ዋላ ኣብዞም እዚኦም እዛ ፈቅዳንኩም ብድሌት ብልብኹምን ብትምኒትኩም ተሳሒብኩም ከይትኸዱ ምእንቲ እቲ ዘፈር ግበሩ ዘሎ። ስለዚ ብትምኒትካ ንኸይትኸይድ ጥራይ ንዓኻ ኢኻ ክትጥንቀቕ ዘለካ። እንዳወዳእና ኢና መወዳእታ። ዋላ ኣብቲ ዘካርያስ ተሪኹም ኣብቲ መወዳእታ ግዜ ይብል፣ ንሓደ እስራኤላዊ 10 ሰብኣይ ኢሉ መጽሓፍ ቅዱስ ብዘፈር ክዳኑ ሒዞም ናብ ኣምላኽ ያዕቆብ ምርሓና ክብሉ እዮም። ዋላ ነቲ ህዝቢ ሲ ናብ ኣምላኽ ዝመርሑ ሲ ኢሉ ወርዳ በታ ዘፈር ተጠቂሙ ኣለማ። ዘፈር ክዳኑ ሒዞም ሲ ንሓደ እስራኤላዊ 10 ሰብኣይ ይብል ዘካርያስ። ብዘፈር ክዳን ሒዞም ጎቲቶም ክሕሉ ገርሙ፣ "በጃኻ ናብ ኣምላኽ ያዕቆብ ምርሓና" ክብሉ እዮም ኢሉ። ምፍላይ ማለት እምበኣር፣ ምፍላይ ማለት ንሰብ ናብ ቤት ኣምላኽ ንኽመጽእ ምሕጋዝ እዩ ማለት እዩ። ድሕሪ ትፍለ ኾንካ ምሳኻ ክኸይድ ይብለካ። ሳምቲንግ ዝርኢ ዘሎ። "ከመይ ኢኹም ንስኻትኩም?" ይብለካ። ኣትሪኦም ሓደ ሓደ ግዜ ከም ስዒፎም ኣለዉ። "ኣንታ እኮ ሰኽራም ዝነበረ እዩ። ኣንታ ከምዚ ዓይነት ዝነበረ ሰብ እያ" ዝበሃል ስዒፎም ድሮ? ከምኩም ከዓ ባዕሎም ዝኽእሉ እዮም። የሱስ ጎይታ እዩ። ስለዚ እዚ ኣብ ዘካርያስ ምዕራፍ 8 ኣለኩም። ሕራይ? ዘፈር ክዳን ኣባና እንተኾይኑ እንተሪኢኹም ማለት ማለትኩም ብሩኻት፣ የሱስ ዘፈር ክዳን ተኸዲኑ፣ ነገር ግን ይፈውስ፣ የናግፍ። እ? ንሕና ናይ እግዚኣብሔር ሰባት ድማ ብለኩም ኣለኹ። ንሳቶም ብደገ፣ ኪዳኖም ብደገ እዩ። ዘፈሮም ብደገ እዩ። ግዝረቶም ብደገ እዩ። ኤቭሪቲንግ። ንሕና ኸ መንጻር ውሽጢ እዩ። ንሕና ኸዓ እቲ መንፈሳዊ ነገር ውሽጢ ብሓቂ ዝተተገበረ ባና ብለኩም ኣለኹ። ንሕና ግዳይ ተር ኣብ መጽሓፍ ቅዱስ ዘሎ ጽላሎትና ይፍውስ ኢሉ መጽሓፍ ቅዱስ። ጽላሎት ይፍውስ፣ ጽላሎቶም። ቃል ይፍውስ፣ ኢዶም ዘንበሩ ይፍውስ፣ ኤቭሪቲንግ ይፍውስ። ኢየሱስ ብዘፈር ክዳኑ ይፍውስ፣ ብቃሉ ይፍውስ፣ ብኢዱ ይፍውስ ኢየሱስ። ዘሴም ከምኡ ክዳን ዝገበሩ ከለዉ መን? ፈሪሳውያን ናት። ኣብ ክሲ ጥራይ እዮም ዝነብሩ እምበር ምንም ኣይጠቕሞምን። ስለዚ እምበኣር ዘፈር ክዳን ማለት ሰማያዊ ኣምላኽ ምስኡ ኮኔክት ዘለካ ሰብ ምዃንካ እዩ ዘርኢ። ምክንያቱ ናይ ሕጊ ወይ እግዚኣብሔር ዝኾኖ ምሳይ ኮኔክሽን ኣለኩም እዩ ዝብሎ ዘሎ ኣዘራርባ። እምበር ኩሉ ከንብቦ ኣይክእልን እየ። ሕልፍ ሕልፍ ኢለ ግን ሓደ ሓደ ቃላት ከንብበልኩም እየ። መጀመርያ እንታይ ብለኩም ኣለኹ? ንሕና ናህና ኣገልግሎት፣ ናህና ሜንታሊቲ፣ ናህና ህይወት ኩሉ ሰማያዊ ምትሓዝ ኩሉ ከም ዘለዎ መጽሓፍ ቅዱስ ይዛረብ። ምስ ሰማያዊ ነገር። ቀዳማይ፣ ካልኣይ ጢሞቴዎስ ምዕራፍ 4 ቁጽሪ 18። ሰማያዊት መንግስቲ ክትወርሱ ኢኻ። እንታይ ክትወርሱ? ሰማያዊት መንግስቲ። እዛ ሰማያዊ መንግስቲ ዝወርስ ሰማያዊ ሜንታሊቲ፣ እ? ይኾንኹም? ብኡ ክትሕዝ ኣለካ። ሰማያዊ መንግስቲ እያ ትውረስ። ነዛ ሰማያዊ መንግስቲ ዝወርሳ ሰማያዊ ሕብሪ ዝገበሩ ኣብዚ ምድሪ ንክርስቶስ ዝነብሩ ዘለዉ ኣመንቲ እዮም ዝወስድዋ። ካልኣይ፣ ዕብራውያን 12:22፣ ሰማያዊት የሩሳሌም ከዓ እብላ ኣለኹ። ሪኢኹም ኣለኹም? ሰማያዊት የሩሳሌም። እቲ ሰማያዊ ሕብሪ ምስቲ ሰማያዊ ኣምላኽ ኮኔክት ምዃንካ እዩ ዝነግር። ስለዚ ብዚ ኸዓ ሕጂ ሰማያዊ የሩሳሌም። ዕብራውያን 11 ከይድኩም ተሪኹም ከዓ በዓል ኣብርሃም ነታ ሰማያዊት ይናፍቁ ኣለዉ ኢሉ መጽሓፍ ቅዱስ። ኣይገርመኩምን? በዓል ኣብርሃም ነቲ እዮም ዝናፍቁ? ነታ ሰማያዊስ ይናፍቅዋ ኣለዉ በዓል ኣብርሃም። ገና ኣብ ብሉይ ኪዳን ኮይኑ ኣብርሃም ሲ ነታ ሰማያዊት ይናፍቅ። ሰማያዊ መንግስቲ፣ ሰማያዊት የሩሳሌም፣ ሰማያዊት የሩሳሌም፣ ሰማያዊት ከተማ እግዚኣብሔር ዝሃናጽያ ንዓኣ ይናፍቁ ኣለዉ። በዓል መን? በዓል ኣብርሃም ኢሉ መጽሓፍ ቅዱስ እኮ። ክምለሱ ተዝደልዩ ሲ ቀረባ እያ ነይራ ንባቢሎን ክምለሱ። ግን ካብ ባቢሎን ትበልጽ፣ ካብ ኤርትራ ትበልጽ፣ ካብ ኢትዮጵያ ትበልጽ፣ ካብ ስቶክሆልም ትበልጽ፣ ካብ ስዊድን ትበልጽ ሲሉ ኮንኩም። ንሳ ስለ ዘላ፣ ንሳ ትሕሸና ኢሎም ሃረርትኦም ናፍቖም ንዓኣ። ሎሚ እስኪ፣ ንሕና እስኪ፣ ሎሚ ኤርትራ ድዩ ናፍቖትካ? ዋላስ ዝናፍቑ ክምለሱ ተዝደልዩ ሲ እያ ዘላ። ናብ ባቢሎን መተመለሱ። በቃ፣ ኣብ በዓል ኣብርሃም። ግን ትሓይሽ ጠሚቶም ንዓኣ ይናፍቁ ኣለዉ ኢሉ። ኣምላኽ ዝሰርሐኣን ዘደኳኒኣን ከተማ ንዓኣ ይጥምቱ ኣለዉ። በዓል ኣብርሃም እዮም። እሞ ኸ ኣብ ድኳን እናተቐመጡ ኢሉ። ነቲ ኣምላኽ ዝሃናጺኣ ስርሓን ንዓኣ ይጥምቱ ኣለዉ። ኣብ ብሉይ ኪዳን ኮንካ በዓል ኣብርሃም ሲ ይሪኣ ነይሩ። ከተማ ሰሪሕሎም ኣሎ ንሱ፣ ንዓኣ እዮም ዝጽበዩ በዓል ኣብርሃም። ንሕና ኸ ደኣ እሞ ሓዳሽ የሩሳሌም እዩ ከም ዝረአ፣ ሰማያዊት የሩሳሌም ክሳብ ክንደይ ኢና ንናፍቓ? ነዚኣ ዝናፍቕ እምበኣር ሰማያዊ ዘፈር ፍሕሶ ገይሩ ብቅድስና ክነብር ኣለዎ። በቃ ነዚኣ ዝወርሱ ሰባት ስለኹም እናተፈለዩ ዝነብሩ ሰባት እዮም። በቃ ብኻልእ ኣዘራርባ። ኦኬ፣ ንኸይድ። ማቴዎስ ምዕራፍ 5:48፣ ከምቲ ሰማያዊ ኣቦኹም ፍጹም ዝኾነ ፍጹማት ኩኑ። ከዓ ኢሉ መሊሱ ከዓ እንታይ ንሱ ሰማያዊ እዩ። ንስኻ ኣብ ምድሪ ተባሂልካ ናይቲ ሰማያዊ ነገር ከተንጸባርቕ ኣብዚ ምድሪ እንድሕር ትነብር ሃለኻ፣ ሰማያዊ ዓይነት ክህልወካ እንተኾይኑ፣ ከምቲ እሱ ሰማያዊ ፍጹም ዝኾነ ናብ ፍጽምና ጎ ንስኻ እውን ቀጽል እዩ ዝበለካ ዘሎ። ተረዲእኩም ነቲ ሓሳበይ? ከምቲ ሰማያዊ ኣቦኹም ፍጹም ዝኾነ ፍጹማት ኩኑ። ናብ ፐርፌክሽን ገጽካ ክትከይድ ኣለካ። From day to day, from day ክቑረጽ ዝግብኦ፣ ክቕጠብ ዝግብኦ፣ ክቕንጠጥ ዝግብኦ እንዳኣለኻ፣ እንዳተለወጥካ፣ እንዳተለወጥካ፣ ንክርስቶስ እንዳመሰልካ ትኸይድ። ንክርስቶስ እንዳመሰልካ ምኻድ ማለት ኣነ ነቲ ሰማያዊ ኣቦኻ እናመሰልካ ምኻድ እዩ። ሓቀይ ዶ? ሕራይ። ካሊእ ዕብራውያን ምዕራፍ 8 ቁጽሪ 5። ኣብኡ ከይድኩም ተሪኹሞ ሰማያዊ ኣገልግሎት ዝብል ኣሎ። ናይ ላዕሊ ኣገልግሎት፣ በቃ ሰማያዊ ኣገልግሎት። ኣገልግሎትና እዚ ኩሉ ዘመርኩሞ፣ እዚ ኩሉ ዘለና ቃል ኣምላኽ ንሰምዕ ዘለና ሰማያዊ ኣገልግሎት እዩ፣ ምድራዊ ኣይኮነን። ንምንታይ እዚ ዓይነት ከምዚ ንሕና ንገብሮ ዘለና ዘይግበር ተልካ፣ ምስቲ ሰማያዊ ኮኔክት ክገብር ኣለዎ ሰብ ንቕድም። ብምድሓን ብጎይታና የሱስ ክርስቶስ። የሱስ ጎይታ እዩ። ካሊእ ዕብራውያን ምዕራፍ 3 ቁጽሪ 1 ሰማያዊ ጻውዒት ከዓ ዝብል ኣሎ። ጻውዒትና ዋላ ሰማያዊ እዩ፣ ሄቨን ንበቃ። ሰማያዊ፣ እዚ ኩሉ ብለኩም ኣለኹ፣ ንነፍሲ ወከፍ ኣማኒ እዩ። ሰማያዊ ጻውዒት። ዕብራውያን ምዕራፍ 6 ቁጽሪ 4 ሰማያዊ ውህበት ከዓ ዝብል ኣሎ ኣብ መጽሓፍ ቅዱስ። እዚ ብምሉእ እኮ ንዓና እኮ፣ ንዓና ኣብዚ ምድሪ እኮ ንና እኮ እዩ። ሰማያዊ ውህበት። ኣንቱም ብሩኻት፣ ንምንታይ ከምኡ ኢልዎ እግዚኣብሔር? ብምሉእ፣ ብምሉእ ሰማያዊ ናይ ላዕሊ በቃ። ሰማያዊ ውህበት ተዋሂብናዮ ዘለና፣ ነፍሲ ወከፍና ብክርስቶስ ተዋሂብናዮ ውህበት ሰማያዊ ውህበት እዩ። ከመይ ጌርካ ትፈልጥ ኢልኩምኒ? ምስቲ ሰማያዊ ኣምላኽ ብክርስቶስ የሱስ ሕብረት ስለ ዝፈጠርካ እዩ። እዚ ንኻልእ ኣይወሃብን እዩ። ኦኬ ዶ? ኣብ መወዳእታ ሓንቲ ማቴዎስ 18:35። እዚኣ ቀንዲ። እዚኣ እንዳ ቁሩብ ትሕዘና ዘላ ሲ፣ እዚኣ ክንበባ እየ። ማቴዎስ ምዕራፍ 18 ፍቕዲ 35። ነፍሲ ወከፍኩም ነንሓዉ ነቲ በደሉ በብልብኹም ይቕረ እንተ ዘይበልኩምሉ፣ እቲ ሰማያዊ ኣቦይ፣ የሱስ እዩ ባዕሉ ዘሎ፣ እቲ ሰማያዊ ኣቦይ ድማ ከምኡ ክገብረኩም እዩ። እቲ ሰማያዊ ኣቦና ሲ ምሕረት እዩ ዝፈቱ። ምንም ካልእ የብላን። ንሕና ምናልባት እቲ ዲግሪ ንህቦ ንኸውን፣ ከም ስለ ዝገበረ፣ ከም ስለ ዝገበረኒ፣ ከም ስለ ዝገበረኒ፣ ከም ስለ፣ እሱ ሰብ እዩ ካልኩሌት ዝገብሮ እምበር እግዚኣብሔር በቃ ኣለኹም። ከምዚ ገይሩኒ ምሕረት፣ ከምዚ ገይራኒ ምሕረት ግበር፣ ከምዚ ገይሮምኒ ምሕረት ግበር። ኣብ እግዚኣብሔር ሓንቲ ቋንቋ ዘሎ ምሕረት ግበር ጥራይ። ከምቲ ሰማያዊ ኣቦኹም፣ ኣይቅረታ፣ እቲ ሰማያዊ ኣቦይ ድማ ከምኡ ክገብረኩም እዩ። ብላዕሊ እንድሕር ዘርዚርኩም፣ እንድሕር ኣንቢብኩማ ቀላል ኣይኮነትን። ኣነ እቲ ሰማያዊ ስለ ዝዛረብ ዘለኹ እየ። ስለዚ ሎማዓንቲ እንታይ ተረዲእና ዘሎ?